ሰባት ዘረባኺ ከይወዳእኺ የቋርጽ ኹዶ ወይ ከዓ ዘረባኺ ወይ ሓሳብኪ ከም ቀሊል ነገር ርዮም ይሓልፉ ዶ? ብዙሓት ሰባት ክብሩ ዝኸልኡና ክፉኣት ወይ ሕማቓት ሰባት ኮይኖም ዘይኮነስ ንሕና ንባዕልና እንቕሮ መገዲ ኣኽብሩ ንዝብል መልእኽቲ ስለ ዘየመሓላልፍ እዩ። ክብሪ ዝርከብ ብዓውታ ወይ ሰባት ብሓይሊ ብምግዳድ ዘይኮነስ ብዝረቐቐ ስነ ልቦናዊ ጥበብ እዩ። ሎማዓንቲ ኣብ ዝኸድክዮ ቦታ ኩሉ ከይተዛረብኪ ስልጣንን ክብርን ክህልወኩ ዝገብሩ 5 ናይ ስነ ልቦናዊ ሚስጥራት ብዕምቆት ክንርኢ ኢና። ናይ መጀመርያ ሚስጥር ቁልጡፍ ዘረባ። ሰባት ክኽብሩኺ እንተደሊኺ ብመጀመርያ ክትገብርዮ ዘለኪ ነገር ዘረባኺ ምውሓድ። ናይ ስነ ልቦና በዓል ሞያታት ከም ዝዛረብዎ እንተኾይኑ ብዙሕ ዝዛረብ ሰብ ዋጉ ይጎድል ይብሉ። ኩሉ ግዜ ትርከብ ንኹሉ ነገር መልሲ ዘለዋ ስቕታ ዝኸብዳ ጓል ኣንስተይቲ ብቐሊሉ ትነዓቕ። ሃይ ቫልዩ ዘለዋ ጓል ኣንስተይቲ ዘረባ እትመዝን እያ። እዚ ማለት ክትዛረብ እንተለኺ ቀስ ብቐስ ይኹን። ቀስ ብቐስ ምዝራብ ኣነ ዝዛረቦ ነገር ዋጋ ኣለዎ። ንስኻትኩም ከዓ ዝውድእሉ ግዜ ምፅባይ ግዴታ ኣለኩም ዝብል ሕቡእ መልእኽቲ የመሓላልፍ። ዝርርብኪ ኣብ ስቕታ ዓጅብዮ ወይ ኣሰንዮ። ሰባት ሕቶ እንተሓትኺ ቅልጥፍ ኢልኪ ሽዑ ንሽዑ መልሲ ካብ ምሃብ ንኽልተ ሰከንድ ስቕ ኢልኪ ብምሕሳብ ብባዕልኺ ከም ትተኣማመንን ብሰባት ብምድፋእ ከምዘይትዝወርን ከምዘይትንቀሳቐስን የርኢ። እዚ ማለት ስቕታ ፀጋኺ ኩርዓትኪ ይውስኾ። ካልኣይ ሕጊ ህላወ ዘይምህላው። ኣብ ኢኮኖሚ ሕጊ ሓደ ነገር ኣብ ዕዳጋ ብብዙሕ እንተተረኺቡ ዋግኡ ይሓስር። ናይ ወዲ ሰብ ርክባት እውን ምስዚ ኩነታት ተመሳሳሊ እዩ። ንኹሉ ሰብ ንኹሉ ፃውዒት ንኹሉ ኣኼባ ኩሉ ግዜ ትርከቢ ወይ ከዓ ኤልዌይስ ኣቫላብል እንትኾንኪ ሰባት ከም ቀላል ወይ ፎካስ ነገር ይርእኺ። እምበኣር ከስ ክብሪ ክህልወኪ እንተደሊኺ ግዜኺ ክባር ግበርዮ። እዚ ማለት ግና ንሰባት ርግምቲ ምዃን ኣይኮነን። ይኹን ዳ እምበር ናይ ባዕልኺ ህይወት ናይ ባዕልኺ ስራሕ ናይ ባዕልኺ ዕላማ ከም ዘለኪ ብግብሪ ምርኣይ እዩ። ኣይ ሎማዓንቲ ኣይጥዕመንን ሎሚ ኣይክእልን ምባል እንተጀሚርኪ ሰባት ንዓኺ ዘለዎም ኣመለኻኽታ ይቕየር። ክትርከብ እንተለኺ ዓበይ ቦታ ይህቡኺ። ምኽንያቱ ከዓ ናትኪ ምርካብ ውህብቶ እምበር ግዴታ ከም ዘይኮነ ይርድእዎ። ግዜኺ እተኽብሪ ጓል ኣንስተይቲ እንተኾይንኪ ዓለም ናትኪ ግዜ ምኽባር ይጅምር። ሳልሳይ ስለ ባዕልኺ ትዛረብዮ ወረ ወይ ዕላል ምጉዳል። መብዛሕትና ሰባት ክቐርቡና እንተደሊና ስለ ህይወትና ስለ ጌጋታትና ስለ ድኽመታትና ኩሉ ነገር ንዝርዝር። ይኹን ዳ እምበር ተሰማዕነት ዝመጽእ ብውሕድ ምስጢራዊ ብምዃን እዩ። ኩሉ ነገራ እትፍለጥ ጓል ኣንስተይቲ ኣይትኾኒ። ብቐሊሉ ስለ ዕላማኺ ስለ ኣታዊኺ ወይ ስለ ግላዊ ርክባት ኩሎም ዝርዝር ሓበሬታ ንሰባት ኣይትሃቢ። ሰባት ብዛዕባኺ ዝፈልጥዎ ነገር እንተሃልዩ ብኽብርን ብጥንቃቐን ክህቡኺ ይገብሮም። እዚ ሳይኮሎጂካል ዲስታንስ ይበሃል። እዚ ከዓ ኣብ ማእኸልኩም ክብሪ ክህሉ ይገብር። ሰባት ስለ ባዕልኺ ዘለዎም ግምት ልዕል ከብልዎ እንተደሊኺ ሓበሬታኺ ብጥንቃቐ ሓዝዮ። ራብዓይ ኣይኾነን ናይ ምባል ወነ። ብዘይ ዝኾነ ምስምሳል ኣይኾነ ምባል እትኽእል ጓል ኣንስተይቲ ንሰባት ዓብዪ ሓደጋ እያ። ንሰባት ንዘይ ምኽራይ ንዘይ ምቕያም ኢልኪ ንኹሉ ነገር ሕራይ ትብል እንተኾንኪ ሰባት ንዓኺ ከም መጥቀም እምበር ከም ሰብኣይ ይርእኹን። ሓደ ነገር እንተዘይፈትኽዮ ወይ እንተዘይኣሚንክሉ ኣይኾነን ኖ በሊ። እዚ ምስ ትገብሪ ሰባት ብመጀመርያ ክስንብዱ ይኽእሉ። ይኹን ዳ እምበር ብውሽጦም ዓብዪ ክብሪ ይሓድሮም። እቲ ምኽንያት ከዓ ንስኺ ናትኪ መምርሒ እትኽብርን ብሰባት ድሌት ዘይትምርሒ ጓል ኣንስተይቲ ምዃንኪ የረጋግፁ። ክብሪ ዝመጽእ ናይ ባዕልኺ ማዕጾ ወይ ዶብ ምስ ትገብርሉ እዩ። ማዕጾ ዘይብሉ መረባ ንዝኾነ መሕለፊ መንገድን መራገፅን ከም ዝኾን ኩሉ ማዕጾ ወይ ዶብ ዘይብላ ጓል ኣንስተይቲ ናይ ኩሉ መጻወቲ እያ ትኸውን። ስለዚ ኣይኾንን ኖ ምባል ከኣሊ። ሓምሻይ ሰባት ክኽብሩ ክትገብርዮ ዘለኪ ዓብዪ ሚስጥር ዘሚረር ኢፌክት ወይ ናይ መስትያት ውፅኢት ይበሃል። ሰባት ስለ ባዕልኺ ትህብዮ ግምት ርዮም እዮም ዝምልሱልኪ። እዚ ማለት ንባዕልኺ እትንዕቂ እተፍኩሲ እትጸልኢ ቦታ ዘይግባእኪ ጌርክ እትቐርብ እንተኾንኪ ዓለም እውን ንሱ እዩ ዝገብር። ርእሲ ተኣማንነት ካብ ውሽጢ እዩ ዝጅምር። ንባዕልኺ ከም ንግስቲ እንተሪኢኺ ሰባት ከም ባርያ ክሕዙኺ ይኽእሉን። እዚ ማለት ኩርዓተኛ ምዃን ማለት ዘይኮነስ ናይ ባዕልኺ ዋጋ ምፍላጥ ማለት እዩ። ስለዚ ሎማዓንቲ ዝረኣናዮም ነጥብታት ሓደ ብምምራፅ ኣብ ሂወትኪ ምትግባር ጀምሪ። እመንኒ ብዙሕ ለውጢ ክትረኽብሉ ኢኺ። እዚ ቪድዮ ጠቓሚ ኮይኑ እንተረኺብኩም ናብ ካልኦት ሼር ብምግባር ኣይትረስዩ። ነዚ ቻናል ሓደሽቲ እንትኾንኩም ከዓ ሰብስክራይብ ብምግባር ኣባል ስድራ ቤትና ይኹኑ። ጠጥዕሙ ንኹሉ ሰብ ዓለም። ቻው ቻው።